ሰላም ሰላም እንዳ ሰመረ፣ ከመይ ኣለኹም? መደባትና ከመይ ኣሎ? ንስኹም ብእትህቡና ላይክ፣ ኮመንት፣ ሼር እዩ መደባትና ዝዕንብብ እሞ ሓደራኹም ኣብ ኮመንት ምጽሓፍ ኣይትረስዑ። እሞ ኣብ ዝሓለፈ መደብና ክልተ ሕቶታት ዕዮ ገዛ ብምሃብ ኢና ተሰናቢትና ነይርና። እሞ ነተን ሕቶ ብምድጋም መልሰን ክነግረኩም እየ። ነቶም ዝፈተንኩም ድማ ነመስግነኩም፣ ነቶም ዝረኸብኩማ ድማ ገዓት ጠስሚ ተደረሩ ንብለኩም። ኣብ ሓደ ጸልማት ገዛ ኣቲኻ ንበል። ኣብ ኢድካ ክርቢት ሒዝካ ኣለኻ። ኣብታ ገዛ ድማ ሽምዓ፣ ጋዝን ፋኑስን ኣሎ። ነታ ገዛ ንምብራህ ካብዞም ኩሎም ቀዳማይ ትውልዖ ኣየናይ እዩ እትብል እያ ነይራ እታ ቀዳመይቲ ሕቶና። መልሳ ድማ ቅድሚ ሽምዓ፣ ፋኑስ ወይ ጋዝ ምውላዕካ መጀመርታ ክርቢት ኢኻ ትውልዕ። እታ ካልኣይቲ ሕቶ ድማ ኣብ ሓደ ጸልማት ገዛ እዩ። ኣብ ገዛ ዝተወልዐ መብራህቲ ኣይነበረን። ይኹን ደኣ እምበር ሓንቲ ተማሃሪት ብዘይ ጸገም መጽሓፍ ተንብብ ነበረት። እዚ ብኸመይ ክኸውን ይኽእል? እዚኣ ድማ እታ ተማሃሪት ዓይነ ስውርቲ እያ ነይራ ትብል እያ እታ መልሳ። እሞ ደጊምና ደጋጊምና ነቶም ዝፈተንኩም ከነመስግነኩም ንፈቱ። ሃየ ኩልኹም ነዘን ሕቶታት እትከታተሉ ዘለኹም ኣብ ኮመንት ድጋፍኩምን መልስኹምን ግለጹልና። እሞ ናብ ዝቕጽል መደብ እንታይ ትመኽሩኒ ኢና ክንሰግር። ሰናይ ምክትታል። ዝሰማማዓኒ መጻምድቲ ብኸመይ እመርጽ? ጓል 25 ዓመት እየ። ክሳብ ሕጂ ላንጋ ላንጋ እናኾንኩ ኣይተመርዓኹን። ከመይ ገይረ እየ ንሓዋሩ ዝኾነኒ መጻምድቲ ዝመርጽ? ካብ ሓታቲት ኣስመራ። ዝኸበርኪ ሓታቲት ሓፍትና፣ መጀመርታ ስለ ተሳትፎኺ ብልቢ ነመስግን። ምምራጽ መጻምድቲ ዓቢ ብድሆ እዩ። ምኽንያቱ መጻምድቲ ኣብ ምምራጽ ዝፍጠር ጌጋ ኣብ ምሉእ ዕምርኻ ዘይሕጉስ ክገብረካ ተኽእሎ ስለ ዘሎ። ንኣሽቱ ወይ መንእሰያት ኣብ ዝነበርናሉ እዋን ብእዋናዊ ናይ ዕርክነትን ሌላን ዕግበት ጥራይ ንሕጎስ ኔርና ንኸውን። ስለ ዝኾነ ኣእምሮና ብዛዕባቶም ንሓዋሩ ዘዕግቡና ዝመስለና ውሱናትን ግዝያውያንን ነገራት ጥራይ ኢና ንሓስብ። ንሓደ ወዲ ብቑዕ ንኽንብሎ ኸኣ ሓደ ክልተ ዝስሕቡና መለክዒታት ጥራይ እኹላት ነይሮም ክኾኑ ይኽእሉ። ምናልባት ብሃብቲ ጥራይ፣ ግዳማዊ መልክዕ፣ መስሓቕ ስለ ዝኾነ፣ ሓፋር ወይ ሕዉስ ስለ ዝኾነ ወዘተ ዝብሉ ሓደ መዳያዊ መምዘኒ ጥራይ ንወስድ። እቶም ካልኦት ንሕጉስ ሓዳር ወሰንቲ ዝኾኑ ነገራት ኣብ ግምት ኣይኣትዉን። ንኣብነት ሓደ ሰብ ሃብታም እንተኾይኑ፣ ሃብታም ብምዃኑ ጥራይ ከም ምሉእ ሰብ ጌርና ክንወስዶ ንኽእል። ኣብ ሃብቲ ዘለዎ ኣረኣእያ ወሳኒ ምዃኑ ኣይንግንዘቦን። እቲ ሰብ ምናልባት ሃብቲ ስለ ዘለኒ ንሓዳረይ ብሃብቲ ክመርሖ ወይ ጥጡሕ ክገብሮ እኽእል እየ ዝብል እምነት ክህልዎ ይኽእል እዩ። ኣብ ከምዚ ዝበለ ሓዳር ንመጻምድቱ ዳርጋ ከም ንብረት ክሓስባ ተኽእሎ ኣሎ። ኣብ ሓዳሮም ዝኾነ ነገር ከም ዘይብላ ገይሩ ድማ ይወስዳ። በዓልቲ ቤት ብዙሓት ንሕጉስ ናብራ ዘድልዩ ነገራት ይጎድልዋ። ምርጫኣ ልክዕ ከም ዘይነበረ ድማ ሽዑ ትግንዘብ። ናብራኣ ከም ትጽቢታ ከይኮነ ምስ ተረፈ፣ ነቶም ኣቐዲማ እትፈልጦምን ዝደልይዋ ዝነበሩን ደቂ ተባዕትዮ ትዝክር። ሽዑ ዘየድሃበትሎም ግን ከኣ ጽቡቓት ነገራት ትትንትን። ምስኡ እባ ምሓሸኒ ነይሩ እናበለት ክትጠዓስ እውን ትኽእል። ስለዚ ንሓዳር ኣብ እንውስነሉ እዋን ካልኦት ዓሞቕቲ ናይ ሰብ ባህርያት ከነስተውዕለሎም ኣለና። እምበኣርከስ ዝኸበርኪ ሓታቲት ናይዚ ዓምዲ ግዱሳት፣ ሓንቲ ጓል ኣንስተይቲ መጻምድቲ ኣብ እትመርጸሉ እዋን ኣብ ግምት ከተእትዎም ኣለዋ ካብ ዝበልዎም ኣገደስቲ መለክዒታት ገለ ክንብለኪ። ብቐዳምነት የኽብራ ድዩ? ንድሌታታኸ የድህበሎም ወይ ኣተክሮ ይገብረሎም ድዩ? ዝብሉ ሕቶታት መልሲ ክትረኽበሎም ኣለዋ። ክትዛረቦ እንከላ ጽን ኢሉ ዶ ይሰምዓ? ወይስ ከም ተራ ዘረባ ይሓልፎ? ወይ ንኽትዛረብ ዕድል ይኸልኣ? ወይ እውን ንዘረባኣ ግምት ከይሃበ ኣብ መንጎ ገዲፍዋ ይኸይድ? ኣብ እትህቦ ሓሳባት ዕቱብ ኣተክሮ ገይሩ ክሰምዓ፣ ክርድኣላ፣ ከድንቐላ፣ ብግቡእ ክምልሰላ ከም ዝኽእል ከተረጋግጽ ኣለዋ። ደቂ ኣንስትዮ ወላ ኩሉ ዝደልይኦ ነገራት ይማልኣለን፣ መጻምድተን ንሓሳባተን ዘስተናዕቕ ወይ እውን ክሰምዐን ድሉው እንተዘይኮይኑ፣ ዘይሕጉስ ህይወት ከም ዘሕልፋ መጽናዕታት የረጋግጽዎ። ካብ ሰብኣያ እንታይ ከም እትጽበ ክትፈልጥ ኣለዋ። ኣብ ክበጽሖ ዝደሊ ዕላማ ወይ ክገብሮ ዝደሊ ነገራት ክትኣምን ኣለዋ። ነቲ ዘለዋ እምነት ዝትግብር ምዃኑ ድማ ከተረጋግጽ ኣለዋ። ምስቲ ሰብኣይ ከመይ ክኸውን ኣለዎ? ዝብል ናይ ገዛእ ርእሳ እምነት ከተዛምዶ ከም ዘለዋ እውን ክዝንጋዕ የብሉን። ንኣብነት ገለ ደቂ ኣንስትዮ ኣብ ገዛ ዝውዕል ሰብኣይ ዝጸልኣ ክኾና ይኽእላ እየን። ገሊአን ድማ ኣብ ገዛ ወይ ኣብ ደገ ብምውዓሉ ዘይግደሳ ወይ እውን ባህ ዝብለን ክኾና ይኽእላ። ስለዚ ድሌታት ምስ ናታ ኩንነት እናዛመደት ክትርእዮ ይግባእ። ሓዳር ኣብ መንጎ ክልተ ተሻረኽቲ ዝእቶ ናይ ዕምሪ ኮንትራት እዩ። በዓል ቤታ ክኾኑ እትደልዮ ኩሉ ነገር ብኸመይ ከም እተማእዝኖ ክትፈልጥን ድልውቲ ክትከውንን ኣለዋ። ንኣብነት ኣብ ትርፊ ግዜኡ ኣብ ገዝኡ ወይ ምስኣ ክህሉ ትደልዮ እንተኾይና ባህ ዝብሎ ሃዋህው ክትፈጥር ክትክእል ኣለዋ። ኣብ ገዛ ብምህላው ባህ ዘይብሎ እንተኾይኑ ስለምንታይ ደገ ደገ ይኸይድ እናበለት ክትመራመር ኣይግባእን። ንሓዳር ዝኸውን ሰብኣይ ኣብ ምምራጽ ስስዐ ከይተሓወሶ ቁጠባዊ ትሕዝቶ ኣብ ግምት ምእታው ኣገዳሲ እዩ። ምኽንያቱ ቁጠባዊ ጸገም ዝጠንቆም ምፍሕፋሓት ናብ ዘይሕጉስ ናብራን ፍትሕን ከምርሑ ይኽእል እዮም። ቁጠባዊ ትሕዝቶ ኣገዳሲ ዝኸውን ብክልተ ቀንዲ ምኽንያታት እዩ ይብሉ ናይዚ ዓውዲ እዚ ክኢላታት። እቲ ሓደ ኣብ ቁጠባዊ ህይወቱ ዕዉት ዝኾነ ሰብኣይ ብደቂ ኣንስትዮ ከም ቁም ነገረኛን ንናይ መጻኢ ህይወተን ውሕስነት ዝኸውንን ስለ ዝሕሰብ። ካልኣይ ደቂ ተባዕትዮ ኣብ መጻምድተን ሕጉስ ህይወት ከሕልፋ ስለ ዝደልያ ቁጠባዊ ትሕዝቶ ከም ኩላቶም ንሓዳር ዘድልዩ ነገራት ከማላእ ከም ዘለዎ ይኣምና። ቁጠባዊ ትሕዝቶ ንኻልእ መሰረት ሕጉስ ሓዳር ዝኾኑ ባእታታት ክኽውሎም ስለ ዝኽእል ግን ጥንቁቕ ትዕዝብቲ የድሊ። በቲ ዘለዎ ናይ ናብራ ደረጃ ዕግብቲ ከም እትኸውን ንገዛእ ነብሳ ክትእምን ኣለዋ። ልዕሊ እቲ ዘለዎ ደረጃ ናይ ምንባር ህጡይነት እንተሕዲራ ባእስን ፍትሕን ክስዕብ ይኽእል እዩ። በዓል ቤታ ምስቲ ንሳ ኣብ መጻኢ ክትኮኖ እትደሊ ምርጫ ከም ዝሰማማዕ እምነት ክህልዎ ኣለዎ። ምናልባት ኣብ መጻኢ መምህር፣ ደራፊት፣ ተምሃሪት ናይ ምዃን ጥሙሕ እንተለዋ ንሱ ከም ዝቕበሎ ከተረጋግጽ ኣለዋ። ንመርዓ ብቑዕ ድዩ? ወይ ኣብ መርዓ ወይ ኣብ ሓዳር ዘለዎ ኣመለኻኽታ ከመይ እዩ? መርዓ ሽርክነት ሓዳር ምዃኑ ይፈልጥ ድዩ? ዝብሉ ሕቶታት ምስ ናይ ገዛእ ርእሳ ኣረኣእያ እናዛመደት ክትምርምሮ ኣለዋ። ኣብ ኣካላዊ ስሕበትን ጾታዊ ዕግበትን እውን ዝሰማማዓ ምዃኑ ኣብ ግምት ከተእትዎ ይግባእ። ኣብ እትጋገየሉ እዋን ይቕረ ዝብለላን በደላታ ዝርስዕን ክኸውን ይግባእ። ኣቐዲማ ድሌታታ፣ ምስጢራታ፣ ከም ሕማቕ እትቖጽሮ ባህርያታ፣ ኣብ ስጋዊ ርክብ ዘለዎ ኣረዳድኣ፣ መኣስን ክንደይን ቆልዑ ክትወልድ ከም እትደሊ ምስ ናይ መጻኢ በዓል ቤታ ክትዘራረበሉ ይግባእ። ሓዳር ምስ ተመስረተ ዝፍጠር ናይ ድሌታት ወይ ዕላማታት ዘይምስናይ ናብ ግርጭትን ፍትሕን ከምርሕ ስለ ዝኽእል ኣብ ዓበይቲ ነገራት ኣቐዲሞም ክረዳድኡን ክሰማምዑን ይግባእ። እምበኣርከስ እዚኣቶምን ከምኣቶም ዝኣመሰሉ ካልኦትን ኣብ ግምት ብምእታው ውሕስነት ዘለዎ ሓዳር ክትምስርቲ ተኽእሎ ኣሎ። እሞ ዝኸበርኩም ተኸታተልቲ እንዳ ሲነማ ሰመረ፣ መደብና ናብ ምዝዛም ገጹ እዩ። ከም ወትሩ ሕቶታት ናባኹም ኣቢልና ኢና ክንሰናበት። ሓደ ገበነኛ ብዝገበሮ ገበን ተኸሲሱ ናብ ቤት ፍርዲ ቀረበ እሞ ብሞት ክቕጻዕ ተፈርደ። ፍርዱ ንምትግባር ከኣ ካብ ሰለስተ ክፍልታት ሓንቲ ክመርጽ ዕድል ተዋህቦ። እታ ቀዳመይቲ ክፍሊ ሃልሃልታ ሓዊ ነበራ። እታ ካልኣይቲ ክፍሊ ድማ ጠበንጃ ዝዓጠቑ ክልተ ኣጓብዝ ነበርዋ። እታ ናይ መወዳእታ ክፍሊ ግን 3 ዓመት መግቢ ዘይረኸቡ ብዙሓት ኣናብስ ነበርዋ። እዚ ገበነኛ ኣበየነይተን ክፍሊ እንተኣተወ ይሕሾ? ንድገማ። ሓደ ገበነኛ ብዝገበሮ ገበን ተኸሲሱ ናብ ቤት ፍርዲ ቀረበ እሞ ብሞት ክቕጻዕ ተፈርደ። ፍርዱ ንምትግባር ከኣ ካብ ሰለስተ ክፍልታት ሓንቲ ክመርጽ ዕድል ተዋህቦ። እታ ቀዳመይቲ ክፍሊ ሃልሃልታ ሓዊ ነበራ። እታ ካልኣይቲ ክፍሊ ድማ ጠበንጃ ዝዓጠቑ ክልተ ኣጓብዝ ነበርዋ። እታ ናይ መወዳእታ ክፍሊ ግን 3 ዓመት መግቢ ዘይረኸቡ ብዙሓት ኣናብስ ነበርዋ። እዚ ገበነኛ ኣበየነይቲ ክፍሊ እንተኣተወ ይሕሾ? እታ ካልኣይቲ ሕቶና ድማ ኣብ ሓንቲ ገረብ 12 ኣዕዋፍ ኣዕሪፈን ነበራ። ሓደ ሃዳናይ ካብ ማዕዶ ምስ ረኣየን ብረቱ ኣነጻጺሩ ብምትኳስ ንሓንቲ ካብኣተን ሃሪሙ ኣውደቓ። እታ ገረብ ክንደይ ኣዕዋፍ ይተርፋ? ንድገማ ዶ? ኣብ ሓንቲ ገረብ 12 ኣዕዋፍ ኣዕሪፈን ነበራ። ሓደ ሃዳናይ ካብ ማዕዶ ምስ ረኣየን ብረቱ ኣነጻጺሩ ብምትኳስ ንሓንቲ ካብኣተን ሃሪሙ ኣውደቓ። ኣብታ ገረብ ክንደይ ኣዕዋፍ ይተርፋ? እሞ ዝኸበርኩም ተኸታተልቲ መደባትና ፈትንዎን፣ ኣብ ኮመንት ድማ ዘለኩም ርእይቶን መልሰንን ጸሓፉልና። ኣይትብቀቑልና ኢኹም። በሉ ምርኻብና ኣብ ዝቕጽል መደብና እዩ ክኸውን። ላይክ፣ ኮመንት፣ ሳብስክራይብ ኣይትረስዑ። ሰሰናዩ።